مرحبا يا حوات يرزز اللهم وسلام كتلو لي تسفاي قبر بزحات حواتنا زي فرمو كونترات ገንዘብ ይወስዱሎም ገሊኦም ትካላት ማለት እዩ ጭራስ ዘይፈርሞ ዘይፈልጥዎም ትካላት እዚ ከዓ ብዙሕ ግዜ ብምንታይ ዝፍፅም ኦንላይን ገለመለ እትናትኩም ዳታ እንድሕር ኣብኡ ሓዲግኩሞ ሽዑ ፊሽንግ ዝበሃል ኣሎ ብከምኡ ድዮም ዝረኽቦ ወይ ብካልእ መገዲ ከማን ክረኽቦ ይኽእሉ እዮም ኤኒዌይ እሳቶም ከምዚ ፍቃደኛ ከም ዝኾንካ ኢሎም ይወስዱ ኣለዉ ማለት እዩ ብዙሓት ኣሕዋትና ከዓነ ኣየስተብህሉልን እዮም ካብቲ ናቶም ባንክ ከም ዝውሰድ ዘሎ ገንዘብ እቲ statement of account እቲ ወረቐት ወርሓዊ ዝመፀካ ካብ ናትካ ባንክ ብጃኹም ከም ዶኩመንት ኣቕምጥዎ ንዝኾነ የድልየካ እዩ ከማን ኣገዳሲ እዩ ክተቐምጥዎ ዝኾነ ዕዳ ከማን ድሕሪ ክንደይ ፅሒፎምልካ ክንዲ ዝዕዳ ኣለካ ኢሎምካ እሱኢታት እንድሕር ዘይብልካ ኦፍኮርስ ነቲ ናትካ ባንክ ትሓቶ ትኽእል ኢኻ ግን ገሊኦም ባንክ ከማን ንከምኡ የኽፍሉካ እዮም ድሕሪ ነዊሕ ዓመታት እንድሕር ኮይኑ ከማን ያ ክብድ ዝበለ እዩ ወይ ባንክ ቀይርካ ትኸውን ክሳብ ሽዑኡ بحث يركبلكم زدلي كم دوكيمنت حزوا التورق أنتي أقداسي أب كندي سبات بخم وتأجم كمان كنرتعم زين خلو مخنيات الله سلزي انتي أخبركم زدلي كل جزء اندحر تي كونترات نبي حق وعلى زي كبر كمستي تكال بوزع جزء كمان تي جنزب كازوستو أبوت أي زلو ግን ብጠቕላላ ክንብሎ ንኽእል ክሳብ 8 ሰሙን ግዜ ኣለካ ነቲ ኣብ ባንክ ናትካ እዚኦም ሰባት እዚኦም ክልተ ወርሒ ማለት እዩ ምዚኦም ትካላ ወላ ሓደ ክስታ የብለይን እቲ ገንዘበይ ትመልስዎ ክመልስዎ ከዓ ኣለዎም እቲኦም ባንክ ናትካ ገሊኦም በቃ ድሓን ሕጂ ሕጂ ኣይወስዱልካን እዮም ግን ድሓን ይብሉኻ ግን ኖርማል ኖኖ ክትመልሱለይ ይደልየ ክትብሎም ትኽእል ኢኻ بركة أب أوروبا يعني نوح جرت حقي أب ملو أوروبا إذا خا by the way سيبا مانديت زلوا إذا حق أب كل حدا يو كاب سيبا واتس إذا خون خاني فولي خون ناي سيبا مانديت كن رجعت أنيا كسب شمون تسومون كتمل صوت اللي خات كنزبكا بزي ندحر كونترات زي بالكا تيوم جزا خا زي تفلتهم كوينكا قد ما خلوك تحتهم كتفتنا لك من الوقت زي ترد أكا كونترات كير كاتخون من يوم تيوم جزا لك دويلكا تحتهم لك سلم تايتوستوا لهم جنزب سؤالكم تطوع خيتبلوا خا كال عدا خيمة تساكم ندحر تخائلو كن رجعت أنيا خن كانت سرقت مخانم نتيوم بانكناتكا كتزاربهم فتن of course نزحونا نتايلمون نو ولا حدا خنقبراين خلينا قديتا كملسو اللون بعلم ግን ናይቲ እንክልተ ወርሒ ጥራይ እንድሕር ዶንጊኻ ድሕሪ ዓመት ርኢኻዮ ናይ ክልተ ወርሒ ጥራዮም ክመልስዎ ዝኽእሉ ክመልሱልካ ዝኽእሉ ናይ ቅድሚኡ ግዜ ሓሪሩ ኣሎ ማለት እዩ እዚ ከዓ ኣገዳሲ ማለት እዩ እቲ ስቴትመንት ኣካውንት ክትሕዝዎ እቲ ዶኩመንት ናይ ባንክ ናትኩም ቀፃሊ ክትፍትሽዎን